ዜና ብዝርዝር። ኣብ ቱር ዲ ፍራንስ ኣንጸባራቒ ዓወት ንዘመዝገቡ ኤርትራውያን ተቐዳደምቲ ድሙቕ ህዝባውን ወግዓውን ኣቀባብላ ተገይሩሎም። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። 102 ቱር ደ ፍራንስ 2015 ምስ ክለብ MTN ኩቤካ ብምዃን ኣንጸባራቒ ዓወት ንዘመዝገቡ ኤርትራውያን ተቐዳደምቲ ዳንኤል ተኽለሃይማኖትን መርሃዊ ቅዱስን ሎሚ 1 ነሓሰ ኣብ ከተማ ኣስመራ ድሙቕ ህዝባውን ወግዓውን ኣቀባብላ ተገይሩሎም። እቲ ካብ ሰዓት 8 ቅድሚ ቀትሪ ካብ ኣህጉራዊ መዓርፎ ነፈርቲ ኣስመራ ክሳብ ሜዳ ባሕቲ መስከረም ዝተኻየደን ብኤር ቲቪን ድምጺ ሓፋሽ ኤርትራን ብቐጥታ ዝተፈነወን ስነ ስርዓት ምቕባል ብባንድ ምርሻ ብዝተሰነየ ባህላዊ መደባት፣ መደረታት፣ ርክብ ምስ ፕረዚደንት ኢሳያስ ኣፈወርቅን ካልእ መሰናድኦታትን ዘጠቓለለ እዩ ነይሩ። ፕረዚደንት ኢሳያስ ኣፈወርቂ ነቶም ብሚኒስተራት፣ ኣመሓዳሪ ዞባ ማእከልን ሓለፍቲ ኮሚሽን ባህልን ስፖርትን ዝተሰነዩ ክልተ ጎባልል ኣብ ቤተ መንግስቲ ኣብ ዝተቐበለሉ፣ ብስም ህዝብን መንግስትን ኤርትራ ዮሃንኡ ድሕሪ ምግላጽ፣ እቲ ዝተመዝገበ ዓቢ ዓወት ኣብዛ ሃገር ዕቑር ዓቕሚ ከም ዘሎ ዘነጽር ከም ዝኾነ ብምጥቃስ፣ ኣብ መጻኢ ኪንዮኡ ክሕሰብ ከም ዝግባእ፣ ነዚ ከም ዝብጻሕ ዘየጠራጥር ዓወት ንምስማር ድማ እቲ ጻዕሪ ብዝሓየለ ክቕጽል ከም ዝግባእ ኣስሚሩሉ። ኣብቲ ዝመጽእ ውድድርሲ ቀዳማይ፣ ካልኣይ፣ ሳልሳይ እቶም ቀንዲ ዝወዳደሩሲ ኣብ ኤርትራ ጥራይ ክኾኑ ኣለዎም። ብዓለም ደረጃ ማለት። ንስኻ ብጸቢብ ብኣፍሪቃ ደረጃ እንድሕር ሓሲብካ ደረጃኻ ታሕቲ ኩሉ ግዜ። ናይ ኣፍሪቃ ምንዓቕ ኣይኮነን። ብዓለም ደረጃ ክትሓስብ ከለኻ ግን ናብኡ ክትበጽሕ ስለ ትጽዕር ደረጃኻ ምስኡ ስለ ተልዕሎ እናደየብካ ንላዕሊ ትኸይድ ማለት እዩ። ንዓታቶም እናተኸተሉ ብዙሓት ከምኦም መስርዕ ሒዞም ኣብቲ ላዕለዋይ ደረጃታት ኤርትራውያን ጥራይ ክስርዑ ኣለዎም። ምኽንያቱ ኣብዚ ሃገር ኣብዚ ህዝቢ ዕቑር ዝተዓብጠ ወይ ዝተጸቕጠ ዓቕምታት ኣሎ። እሱ ሕጂ ክወጽእ ኣለዎ ንላዕሊ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ፣ ዳንኤልን መርሃውን ዘመዝገብዎ ኣንጸባራቒ ዓወት ሓበን ኩሉ ዜጋ ከም ዝኾነ ብምሕባር፣ ፕረዚደንት ኢሳያስ ዝገበረሎም ወግዓዊ ኣቀባብላ ድማ ነቲ ዓወት ዘበርኽን ተወሳኺ ድርኺት ዝፈጥርን ከም ዝኾነ ገሊጹ። ብሓቂ ነቲ ሞራል ድሮ ሓፍ ኢሉ ዘሎ ዝያዳ ሓፍ ዘብል ስለ ዝኾነ፣ ብዳንኤልን መርሃውን ኣቢሉ ናብቶም መንእሰያት ዝሓልፍ መልእኽቲ ኢኻ ክትበና ጸኒሕካ። ስለዚ ነቲ ዘሎ ስምዒታት ኣብ ዘለዎ ጠጠው ከይብል ዝያዳ ክዓብን ውጽኢታዊ ክኸውን ዝሕግዝ እዩ እሞ ብወገነይ ምስጋና የቕርበልካ። ኣብ መወዳእታ ተቐዳዳማይ ዳንኤል ተኽለሃይማኖት ንዝተሸለማ ማልያ ኣንበሳ ዓቐብ ከም ገጸ በረከት ንክቡር ፕረዚደንት ኢሳያስ ኣፈወርቂ ኣበርኪትሉ። ምስ ደቡብ ኣፍሪቃዊት ክለብ MTN ኩቤካ ተሰሊፎም ኣብ ቱር ደ ፍራንስ 2015 ዝተሳተፉ ዳንኤል ተኽለሃይማኖትን መርሃዊ ቅዱስን ኣብቲ ውድድር ምስ ስሙያትን ምኩራትን ተቐዳደምቲ ተወዳዲሮም ብቕዓቶም ዘመስከሩን ንዓወት ዝበቕዑን ናይ መጀመርያ ጸለምቲ ኣፍሪቃውያን ኮይኖም ኣብ ታሪኽ እቲ ውድድር ሓድሽ ምዕራፍ ዝኸፈቱ እዮም። ክልቲኦም ጎባልል ኣብቲ 3360 ኪሎ ሜትር ዝሸፈነ ውድድር ብጠቕላላ 77 ነጥቢ ብምውህላል ንኤርትራ ምስተን ኣብ ወርልድ ቱር ነጥቢ ዘመዝገባ 31 ሃገራት ክሰርዕዋ እንከለዉ፣ ዳንኤል ናይ ኣንበሳ ዓቐብ ነጠብጣባዊት ማልያ ወድዩ ንኣርባዕተ ተኸታተልቲ መዓልታት ኣብ ፖድዩም ብምድያቡ ኣብ ሓደ መድረኽ ሻብዓይ ደረጃ ብምሓዙን ንጋንትኡ ኣብ ምቕላስ ዓቢ ተራ ብምጽዋቱን፣ መርሃዊ ድማ ብሓፈሻዊ ውጽኢት ካብ ዝበለጹ 10 መንእሰያት ተቐዳደምቲ ክኸውን ብምብቅዑ መዛረቢ ማዕከናት ዜና ዓለም ከም ዝኾኑ ብ30 ሓምለ ዝተኸፍተ ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብዓርቢ 31 ሓምለ እውን ንኻልኣይ መዓልቱ ብዝተፈላለየ መደባት ደሚቑ ውዒሉ። ኣብቲ ዕለትቲ ኣብ ሰዓታት ቅድሚ ቀትሪ ኣብ ኣዳራሻት ዞባታት፣ ከተማታትን ማሕበራትን ናይ ወግዕን ምዝንጋዕን ንጥፈታት ክሰላሰል እንከሎ፣ ኣብ ሰዓታት ድሕሪ ቀትሪ ከኣ ሰሚናር፣ ኣስተምህሮታትን ርክባትን ተኻይዶም። ሓላፊ ፖለቲካዊ ጉዳያት ህዝባዊ ግንባር ንዴሞክራስን ፍትሕን ኣቶ የማነ ገብረኣብ ንተሳተፍቲ ፈስቲቫል ኣብ ዘካየዶ ንህልው ኩነታት ሃገርናን ዞባናን ዝምልከት ሰሚናር፣ ተጻብኦታት ብግዜኦም ዘብቅዑ ምዃኖም፣ ብዓቕልን ጽንዓትን ድማ ውሕስትን ክብርትን ሃገር ክትሃንጽ ከም ዝከኣል ብምጥቃስ፣ እቲ ዝዓበየ መኸተ ህዝቢ ኤርትራ ሞያውን ሰብኣውን ዓቕሚ ምዕባይ ምዃኑ ኣስሚሩሉ። ኣቶ የማነ ምስ ካብ ኩለን ከተማታት ስካንዲኔቭያ ዝተወከሉ መንእሰያት ኣባላት ህግደፍ ኣብ ዝገበሮ ንትርጉም ምሕያል ህዝባዊ ግንባር ዝምልከት ርክብ፣ ህዝባዊ ግንባር ኣብ ጉዳይ ሃገር ዋጋ ዕዳጋ ዘይገብርን ንጹር ራእይ ሒዙ ማሕበራዊ ፍትሒ ንምንጋስ ዝጽዕር ዘሎን ሓያል ውድብ ምዃኑ ብሰፊሑ ኣረዲኡን ንዝቐረበሉ ሕቶታት መሊሱን። እዚ ከምዚ ኢሉ እንከሎ፣ ሚስተር ሚሸል ኮለን ዝተባህለ ቤልጂማዊ መትከላት ስነ ኣእምራዊ ኲናትን ምውዳብ ህዝባዊ መኸተን ብዝብል ኣርእስቲ ኣስተምህሮ ከም ዝሃበ ልኡኻት ሚኒስትሪ ዜና ካብ ስቶክሆልም ሓቢሮም። ኣብቲ ዕለት ዋጋ ኤርትራዊ መንነት ዘርእስታ ድራማን ካልእ ባህላዊ መደባትን ክቐርብ እንከሎ፣ ስነ ጥበበኛታት ዮናስ ማይናስን ተኽለ ክላውንን ብዝተፈላለየ ውድድራትን ኣዘናጋዒ መደባትን ንቁሸት ሓደ ልቢ ዝያዳ ከም ዘማዕረግዎ እቲ ዝበጽሐና ሓበሬታ ብተወሳኺ ኣብሪሁ። ብልዑል ስኒትን ምክብባርን ዝካየድ ዘሎ ሃገራዊ ፌስቲቫል መርኣያ ሓቀኛ ምስሊ ህዝቢ ኤርትራ ምዃኑ ሓላፊ ምክልኻል ገበን ሻድሻይ መደበር ፖሊስ መንእሰይ ኢሳቕ ያዕቆብ ሓቢሩ። መንእሰይ ኢሳቕ ኣብ ሓበሬታኡ፣ ኣብዚ እዋን እዚ ኣብ ቀጽሪ ኤክስፖ ካብ ኩሉ ክሊ ዕድመ ብኣሽሓት ዝቑጸር ህዝቢ ዝእንገደሉ ቅርዓት እኳ እንተኾነ፣ ህዝቢ ብስኒትን ምክብባርን ነቲ ሃገራዊ ጽምብል ተዓጢቑ ስለ ዘካይዶ፣ ኣብ መዳይ ጸጥታ ዘሰክፍ ተርእዮታት ከም ዘየለ ኣነጺሩ። ኣብ ምኽባር ጸጥታ ዝተዋፈሩ ኣባላት ሃመቴ ብወገኖም፣ ምስ ኣባላት ፖሊስ ብጽፉፍ ኣወዳድባን ውህደትን ይነጥፉ ከም ዘለዉ ጠቒሱ፣ ህዝቢ ኤርትራ ወትሩ ኣኽባሪ ዲሲፕሊን ብምዃኑ፣ ኣብ ዕለታዊ ምንቅስቓሳቶም ዘጓንፎም ዝጥቀስ ጸገማት ከም ዘየለ ኣረዲኡ። ካብ ዝተፈላለያ ዞባታት ዝመጹ ስነ ጥበባውያን ኣብ ሃገራዊ ፌስቲቫል 2015 ኣቕሪቦሞ ዘለዉ ኢደ ጥበባዊ ስርሓት ንድንቂ ጥበብ ኣዳለውቱ ዘንጸባርቕ ምዃኑ ተዓዘብቲ ገሊጾም። እቲ ቀሪቡ ዘሎ ስርሓት ኣዳለውቱ ማዕረ ክንደይ ሓያል ጻዕሪ ከም ዘካየዱ ዘነጽር እዩ ዝበሉ እቶም ተዓዘብቲ፣ ንዝበለጸ ዕዮ ሙሉእ ደገፍ ዝምልከቶም ኣካላት ከይፍለዮም ኣዘኻኺሮም። እቶም ዝተፈላለየ ኢደ ጥበባዊ ስርሓት ዘቕረቡ ስነ ጥበባውያን ብወገኖም፣ ፍርያቶም ዘመሓላልፎ መልእኽቲ ንጹር፣ ንባህልን ክብርታትን ኤርትራዊ ሕብረተሰብ ዘንጸባርቕን ናብ ሓደስቲ ወለዶታት ዘመሓላልፍን ኮይኑ ከም ዝረኸቦ ብምጥቃስ፣ ካብ ነጋድያን ልዑል ተቐባልነት ከም ዝረኸቡ ኣነጺሮም። ንሳቶም ኣስዒቦም፣ ንዓመታ ብማሕበር ተጠርኒፎም ብዝተጸንዐ ኣገባብ ንሃብታም ቅርስን ጸጋታትን ኤርትራ ዘንጸባርቕ ስርሓት ከቕርቡ ምዃኖም ኣረጋጊጾም።